ኣምላኽና ዝተመስገነ ይኹን። ኣብ ራእይ ዮሃንስ፣ ራእይ ዮሃንስ 19:10፣ ራእይ ዮሃንስ 22:8፣ እቲ ሓሳብ ሓደ ስለ ዝኾነ ነቲ ሓንቲ ጥራይ ከንብባ እየ። ነዚ ነገር እዚ ዝሰማዕክዎን ዝረኣኽዎን ኣነ ዮሃንስ እየ። ምስ ሰማዕኩን ምስ ረኣኹን ከኣ ኣብ ቅድሚ ኣእጋር እቲ ነዚ ነገር እዚ ዘርኣየኒ መልኣኽ ክሰግድ ፍግም በልኩ። ንሱ ኸኣ፣ "ከይትገብሮ ተጠንቀቕ። ኣነስ ከማኻን ከምቶም ኣሕዋትካ ነቢያትን ከምቶም ንቓላት እዚ መጽሓፍ እዚ ዝሕልዉን ባርያ እየ፣ ንኣምላኽ ደኣ ስገድ" በለኒ። ኣሜን። ንኣምላኽ ደኣ እንታይ በለኒ ኢሉ? ስገድ በለኒ። ንእግዚኣብሔር ስገድ በለኒ። ስለዚ ንኣምላኽና ንስገደሉ ወይ ከዓ ንኣምላኽ ንስገድ እያ እቲ ሓሳብ። ስለዚ መቼም ዮሃንስ ዝኽልክሎ መልኣኽ ረኺቡ ወይ ከዓ ክትሰግደለይ ኣይግባኣካን እዩ ዝብሎ መልኣኽ ረኺቡ። ዋላ ሓደ ግዜ እውን እኮ ጴጥሮስ ኣብ ቤት ቄርኔሌዎስ ምስ ኣተወ፣ ልክዕ ምስ ኣተወ፣ ዝክሮ ኢና ምሽ? ኣብ 10 ግብረ ሃዋርያት ክቕበሎ ከሎ እንታይ ገይሩ እዩ ተቐቢሎ? ፍግም ኢሉ ሰጊዱሉ። ድሓራይ ግን ጴጥሮስ እንታይ ኢሎ? "ንኣምላኽ ደኣ ስገድ፣ ተስእ፣ ኣነስ ከማኻ" ኢሎ ማለት እዩ። እዚኦም ይነግሩኻ እዮም፣ ከም ዘይስገደሎም ይነግሩኻ እዮም። ኣብ ግብረ ሃዋርያት 14 እውን ንበዓል ጳውሎስ እቲ ካብ ከርሲ ኣዲኡ ጀሚሩ እጋሩ ዝሞተ፣ ኣእጋሩ ዝማህመነ፣ ምስ ኣሕወይዎ ወይ ከዓ ምስ ሓወየ እንታይ ገበረሉ እዩ ዝብል ኣብ ግብረ ሃዋርያት 14። እዚኣቶም ሲ ንዓና እዮም ሰባት ዝመስሉና እምበር ኣማልኽቲ እዮም። ንዓና እዮም ኣዒንቲ እጋር ገለ ከምዚ ናትና ስለ ዘለዎም ሰባት ንብሎም ዘለና እምበር ኣማልኽቲ እዮም። ስለዚ እንታይ ንግበር? ተጓየዩ፣ እንታይ ንግበረሎም? ንሰውኣሎም ኢሎሞ። ተጓየዮም በቃ ክስውኡሎም። እቲ ካህን መፂኡ፣ በቃ እዚኦም ኣማልኽቲ እዮም፣ ክንስውኣሎም ኣለና ኢሎም። በዓል ጳውሎስ ግን እንታይ ገበሩ እዩ ዝብል? ክዳውንቱ ቀዲዱ እንታይ ገበረ? ጨረሐ። ኣቱም ሰባት ካብዚ ከንቱ ነገር እዚ ናብቲ ሰማይን ምድርን ዝፈጠረ ኣምላኽ ናብኡ እንታይ ግበሩ? ተመለሱ ኢሎም። ስለዚ እግዚኣብሔር ይባረኮም። መልኣኽ ብዓብዩ፣ በዓል ጴጥሮስ፣ በዓል ጳውሎስ፣ ኣይ ኣይስገደልናን እዩ፣ ዝስገድዎስ ኣሎ ኢሎም ኣርእዮም። ብስውር ስግደት ዝደሊ ግን ኣሎ። ብስውር ብዓብዩ ሰይጣን ኣብ ጎይታ የሱስ ክርስቶስ ርኢና ኢና ምሽ? ፍግም ኢልካ እንተሰገድካለይ፣ እዚ ኩሉ ሃብቲ ክህበካ። ሰይጣን እዚ እዩ ባህሪኡ። ግን ሰይጣን ከምዚ ዕውቶ ፈልጥ ስለ ዝኾነ መፂኡ ንዓና ንኩላትና ስገዱለይ የብለናን። ስለዚ ሓንቲ ክንጥንቀቐላ ዘለና ነገር፣ ክንፍትሻ ዘለና ነገር እዩ ከርእየኩም ደልየ። እወ፣ ንሕና መቸም መምለኽቲ ጣዖታት ኣይኮንናን፣ ኣይንሰግድና ንመላእኽቲ፣ ንጣዖት ኣይንሰግድና ንብል ንኸውን። ግን ሕጂ ብናይ ቃል ኣምላኽ መስትያት ኢና ርእስና ንፍትሻ ማለት እዩ። እግዚኣብሔር ይመስገን። ኣብ ቀዳማይ ቆሮንጦስ 10 እንታይ ኢሉ? "ንኽበልዑ ንኽሰትዩ ተቐመጡ፣ ክሰሓቑ ኸዓ ተንስኡ" ዝብል ጽሑፍ ዘሎ፣ ከምቲ ገሊኣቶም ሲ ኣብ ብሉይ ኪዳን ንዘሎ ሓሳብ እዩ ኣምፂኡ ዝጽሕፎ ዘሎ ጳውሎስ። ከምቲ ገሊኣቶም ሲ ክበልዑን ክሰትዩን ተቐመጡ፣ ክሰሓቑ ድማ ተንስኡ ዝብል ጽሑፍ ዘሎ እንታይ ኣይትኹኑ ኢሉ? መምለኽቲ ጣዖት ኣይትኹኑ ኢሉ። መምለኽቲ ጣዖት ኣይትኹኑ። ትሕት ኢሉ ድማ ካብ ምምላኽ ጣዖት ህደሙ ኸ ኢሉ። መጀመርታ ንስኹም መምለኽቲ ጣዖት ኣይትኹኑ። ክትፍለጡ ከለኹም፣ ኣብ ቅድሚ ኣምላኽ ክትረኣዩ ከለኹም ንጣዖት ዘምልኹ ኣይትኹኑ። እዚ ጥራይ ከ ኣይኮነን፣ ካብ ምምላኽ ጣዖት ከ እንታይ ግበሩ? ህደሙ። ስለዚ ንእግዚኣብሔር እንሰግድ ሰባት ኢና፣ ግን ከዓ ብዘይ ምምላኽ ጣዖት። ኣሜን። ብዙሕ ግዜ ዝስተውዕልዎ፣ ንሕና ኣመንቲ ኣብ ምንታይ ኢና ነተኩር መስልኩም? ብዙሕ ግዜ ነስተውዕል። ኣብቲ ኣይትግበሩ ዝተባሃልናዮ ኩነት ኢና ንግደስ። ኣይትዘሙ ኢልና፣ ኣይትቕተል ኢልና፣ ብዘይ ምቕታልካ ኢኻ ትጥንቀቕ፣ ትሕጎስ። ግን ኣይትግበሩ ጥራይ ኣይኮነን፣ ግበሩ ኸዓ ዝብል ኣሎ ምሽ? ንኣብነት ንጳውሎስ ንጢሞቴዎስ እንታይ ኢሎ? "ንነገር ቅለትን ንዕላል ኣንስትን ካባኻ እንታይ ግበሮ? ኣርሕቆ።" ኣርሕቆ ጥራይ ግን ኣይኮነን። ብድሕሪኡ ምስ ኣርሓካዮ ናብ ምንታይ ከኣ ስገር? ርእስኻ እንታይ ግበራ? ኣምልኾ ኣልምዳ። ስለዚ ዝርሕቕ መጀመርታ ተርሕቕ፣ እቲ ዝግበር ከኣ ትገብር ማለት እዩ። ብዘይ ግዜ ሓጎስና ወይ ንርእስና ክንፍትሻ ከለና ነቲ ኣይትግበርዎ ዝተባሃልናዮ ብዘይ ምግባርና ኢና ንሕጎስ። ክርስትና ግን እሱ ጥራይ ኣይኮነን። እወ ነቲ ዘይግበር ኣይትገብርን፣ ነቲ ዝግበር ከኣ ትገብር። ርዱእ ድዩ? እወ። ስለዚ ምስግጋር እዩ ማለት እዩ። ብዘይ ምግባርና ጥራይ ቅሱናት ክንከውን የብልና። ዝግበር ነገር እውን ኣሎ ማለት እዩ። ስለዚ ካብ ምምላኽ ጣዖት ህደሙ። ኦኬ፣ ክንሃድም ኣለና። ሃዲምካ ግን ደው ትብል ኣይኮንካ። እንታይ ደኣ ክትገብር ኣለካ? ንእግዚኣብሔር ትሰግድ ሰብ። ኣሜን። ንእግዚኣብሔር እተምልኽ ሰብ ክትከውን። ሕጂ ብፍላይ ኣብዚ ግዜ እዚ ንዘለና ኣመንቲ እቲ ቀንዲ ዝፍትነና ጣዖት ጳውሎስ ኢልዎ፣ ዘመውቲ፣ ኣመንዝራታት ምስ በለ ስሱዓት ኢሉ። ንሱ ኸዓ እንታይ ኢሉ? ኣምልኾ ጣዖት ኢሉ። ስሱዕ መግለጺኡ እንታይ እዩ? ኣምልኾ፣ መምለኽ ጣዖት እዩ። ስሱዕ ሰብ ተኾይኑ ንመን የምልኽ ኣሎ ማለት እዩ? ንሕና ስለዚ ዘመወ ሰብ ስንብድ ንብል ምሽ? መን ሽሙ ብዝሙት ወዲቑ እንድዩ። ብጣዕሚ ንስንብድ። ንስሱዕ ሰብ ግን ከምኡ ጌርናዮ ንፈልጥ? ኣስተውዒልናዮ ንፈልጥ? ሚዕድናዮ ንፈልጥ? ዝተሰወረ ነገር እዩ ማለት እዩ። ምክንያቱ ገሌና እውን ኣብኡ ኣለና እያ። ስለዚ ኣብ ቤት ኣምላኽ ከይተረድኣና እነምልኾ ጣዖት ክህሉ ይኽእል እዩ ማለት እዩ። ንስኻ እኳ ኣየምልኽን እየ ኢኻ ትብል። ንመልኣኽ ስለ ዘይሰገድካ፣ ንሓደ ምስሊ ዘለዎ ጣዖት ስለ ዘይሰገድካ ብሽም የሱስ ንብሎም ንኽእል እዮም። ንሕና ግን ንሓደ ሓቒፍናዮ ንሓድር። ጽቡቕ ጌርና ንስዕሞ፣ ብዛዕባኡ ነዕልል፣ ብዛዕባኡ ንሓስብ፣ ነቲ ጣዖት ማለት እዩ። ስለዚ ኣሕዋተየ፣ ካብ ምምላኽ ጣዖት እንታይ ግበሩ ኢሉ? ህደሙ ኢሉ። ስለዚ ኣብቲ ዳሕረዋይ ዘመን ኢልዎ ጳውሎስ ንጢሞቴዎስ ምዕራፍ 3፣ ካልኣይ ጢሞቴዎስ 3፣ እቲ ዳሕረዋይ ዘመንሲ ክፉእ ዘመን ከም ዝመጽእ ቅድሚ ህሉ ዝፍለጥ እዩ። እንታይ ዘመን ክመጽእ ኢልዎ? ክፉእ ዘመን ክመጽእ እዩ። ምን እንዳ ሽሙ ኸውን እዩ ኣይኮነን። ምንቅጥቃጥ መሬት ስለ ዝኾነ፣ እቲ ዝሓለፈ ሕማም ስለ ዝኾነ፣ እሱ ንዑታት ኣይኮነን። ክፉእ ዘመን ከም ዝመጽእ ቅድሚ ኩሉ ፍለጥ ኢልዎ። እንታይ እቲ ክፉእ እንታይ ኢልዎ? ቅልጥፍ ቅጽል ኢሉ እንታይ ኢልዎ? ሽዑ ኢልዎ። ኣብቲ ዘመን እቲ ሰባት ፈተውቲ ርእሶም ክኾኑ እዮም። ቀዳማይ ናይቲ ክፉእ ዘመን መለለዩ ማለት እዩ። ዳሕራይ ፈተውቲ ገንዘብ ክኾኑ እዮም። ናይቲ ክፉእ ዘመን መለለዩ። ንሕና ንክፉእ መቸም መመሽ ብኻሊእ ኢና ንገልጾ። ሕማም ስለ ዝበዝሐ፣ ገለ ስለ ምንቅጥቃጥ፣ ውግእ ኢና ክፉእ ግን ኣይኮነን። እዚ ውጽኢት ናይ ካሊእ። እቲ ቀንዲ ክፉእ ዘብሎ ግን ሽዑ ሰባት ፈተውቲ ርእሶም ክኾኑ እዮም። እንደገና ኸዓ ፈተውቲ ገንዘብ ክኾኑ እዮም። ሳልሳይ ከኣ እንታይ ኢሉ? ካብ ንኣምላኽ ምፍቃርሲ ኣዕዚዞም ተድላ ይፈትዉ ኢሉ። ነዚ ቃል እዚ ምስ ርእስና ንውሰዶ። ሕረ እዚኣ ንመን ሽሙ እያ ትግብኦ ከይንብል። ጽቡቕ ዛረቡሉ ኣይኮነን። ኣለና? ሕጂ ምስ ቃል ኣምላኽ ንኺድ ማለት እዩ። እግዚኣብሔር ይመስገን። ፈታዊ ርእስኻ ምዃን መጀመርታ። ዳሕራይ ፈታዊ ገንዘብ ምዃን። ካብ ንኣምላኽ ምፍቃር ኣዕዚዞም እንታይ ይፈትዉ? ተድላ ይፈትዉ። እዚ ናይቲ ክፉእ ዘመን መለለዩ እዩ። ስለዚ ንሕና ርእስና ካብዚ ክንሕሉ ኣለና ማለት እዩ። ኦኬ? ስለዚ ክርስትና ርእስኻ ምፍታው ኣይኮነን። ጎይታ የሱስ እንታይ ኢሉ መስለኩም? ጥበብ፣ ዊዝደም ዝበላ። እቲ ርእሱ ምእንታይ ኣሕሊፉ ዝህብሲ ንህይወቱ ክረኽባ እዩ። ንርእሱ ኣሕሊፉ ዝህብ እኮ። እቲ ንህይወቱ ኣሕሊፉ ዝህብ ንህይወቱ ክረኽባ እዩ። እቲ ንህይወቱ ዝሕልዋ ኸዓ ከጥፍኣ እዩ። ንነፍስኹም ክትሕልዋ እንተኾንኩም ኢሉ ጎይታ የሱስ። ንነፍስና ክንሕልዋ ንደሊ ዲና ምሽ? ኣብ ሓደጋ ክኣቱ ዝደሊ ሰብ ኣሎ? ስለዚ እዚ ሕጂ ዓለም ትምህረና ትምህርቲ እንታይ እዩ? በቃ ኣመጋግባኻ ተጠንቀቕ፣ ምስ ሰብ ዘለካ ሪሌሽን ተጠንቀቕ፣ ጽቡቕ ነብራ፣ ንፋስ፣ በቃ ኩሉ ምጥንቃቕ። ጎይታይ ግን ኣይኮነን። ህይወትኩም እትሕሎ ንህይወትኩም እንታይ ብምግባር እያ? ብምሃብ እያ። እቲ ንህይወቱ ክሕልዋ ዝደሊ ከጥፍኣ እዩ። እቲ ንህይወቱ ምእንታይ ዘጥፍኣ ግን እንታይ ይገብር እዩ? ንናይ ዘለኣለም ህይወት ክሕልዋ እዩ። ኦኬ፣ ስለዚ ካብዚ ርእስኻ ምፍታው ዝበሃል ዓንኬል ክንወፅእ ኣለና ማለት እዩ። ሕጂ ሰይጣን ኣይንጸበዩ። ከምቲ ንጎይታ የሱስ ዝፈተኖ ከምቲ ኣይኮነን። ይፈልጥ እዩ ጽቡቅ ገይሩ። ንሕና ኣብ ምንታይ ከም ንተሓዝ ይፈልጥ እዩ። ሓደ ናይ ኣምልኾ ጣዖት ዘምልኽ ሰብ መፂኡ ሲ እንተዝሰብከና፣ ክሰብከና እንተዝፈትን፣ ዋላ እቲ ቆልዓ ብሽም የሱስ ምበለ። ወንሕና መምለኽቲ ጣዖት ኢና፣ ኣምላኽና ከምዚ እዩ ኢሉ ክምስክር እንተዝጅምር ማለት እዩ። ምንም ሽግር የለን ንዓና። ጽን ዝብል እውን ኣይመሃለዎን። ዝፍተን የለን። ሕጂ ሰይጣን ሓይሉ ኣየጥፍእን እዩ። ሓይሉ ንምንታይ እሞ ከባኽን ሓይሉ ኣይባኽን እዩ። ብስውር ግን እመጽእ እዩ። ስለዚ ንርእስና ካብ ምፍታው ርእሲ መጀመርታ ክነውፅእ ኣለና። እዚኣ ንለማመድ። ብፍላይ ምስ ኣምልኾ ምትሓዝ ኣለዎ እዚ ርእስኻ ምፍታው። ስለዚ እቲ ቀዳማይ በቃ ምስ ኣምልኾ ዝመፅእ ርእስኻ ክድርብ ትክእል ኣለካ። ኣብቲ መወዳእታ ዘመን ሰባት ፈተውቲ ርእሶም ክኾኑ እዮም፣ ፈተውቲ ገንዘብ ክኾኑ እዮም። ደቂ ኣብ መወዳእታ ከዓ ካብ ንኣምላኽ ምፍቃር ኣዕዚዞም ተድላ ይኮኑ። ካልኣይ ጢሞቴዎስ ምዕራፍ 3 ኣብ ፍቕዲ 1። ኣብተን ዳሕሮት መዓልታት ግና ክፉእ ዘመን ከም ዝመጽእ እዚ ፍለጥ። ሽዑ ሰባት ፈተውቲ ርእሶም ክኾኑ እዮም እሞ፣ ፈተውቲ ገንዘብ፣ ተጃሃርቲ፣ ዕቡያት፣ ተጻረፍቲ፣ ንወለዶም ዘይእዘዙ፣ ዘየማስዉ፣ ርኹሳት፣ ፍቕሪ ንስድራ ቤቶም እኳ ዘይብሎም፣ ተቐየምቲ፣ ሓመይቲ፣ ቀለልቲ፣ ጨካናት፣ ሰናይ ዘይፈትዉ፣ ኣሕሊፎም ዝህቡ፣ ህዉኻት፣ ተፈኽነንቲ፣ ካብ ኣምላኽ ምፍቃርሲ ኣዕዚዞም ተድላ ዝፈትዉ፣ እቶም መልክዕ ኣምልኾ ዘለዎም፣ ነቲ ሓይሉ ግና ዝኽሕድዎ፣ ናብ ኣባይቲ ህሩግ እናበሉ፣ ሓጢኣት ዝመልአንን ብብዙሕ ትምኒት ዝድፍኣን፣ ኩሉ ሳዕ ዝመሃራ፣ ናብቲ ፍልጠት ሓቂ ክበጽሓ ግና ከቶ ዘይከኣለን ኣንስቲ ዝማረኹ፣ ካብዚኣቶም እዮም እሞ፣ ካብዚኣቶም ርሓቕ። ይተባረክ። ስለዚ ኣብኡ እንታይ ሓዊሱ ኣሎ? ተጃሃርቲ፣ ዕቡያት ገለ ክኾኑ ኢሉ። ግን እቲ ኣብቲ ምፍታው መጺኻ ግን ሰለስተ እየን ዝገልጸን። መጀመርታ ርእሶም ፈቱ፣ ገንዘብ ፈቱ፣ ዳሕራይ ከዓ ካብ ንኣምላኽ ምፍቃር ኣዕዚዞም እንታይ ይፈቱ? ተድላ ይፈቱ። ስለዚ ኣብ ዮሃንስ 4 ጎይታ የሱስ ባዕሉ ዝበሎ ቃል ኣሎ ምሽ? እንታይ ኢሉ? ኣምላኽ መንፈስ እዩ፣ እቶም ዝሰግዱሉ ድማ ብመንፈስን ብሓቅን ክሰግዱሉ ይግባእ። ኣቦ ከምዚኦም ዝበሉ ሰገድቲ እዩ ዝደሊ። ሕጂ እግዚኣብሔር ሰገድቲ ይደሊ እዩ። እግዚኣብሔር ሰገድቲ ይደሊ እዩ። ከመይ ክንሰግድ ከም ዝግባእና ጎይታ ርኢና እዩ፣ ብመንፈስን ብሓቅን እቲ ዝግባእ ከምኡ እዩ። ግን ኣቦ ሰገድቲ ይደሊ እዩ። ስለዚ ሰገድቲ ናይ ኣቦ ክንከውን ግን ሙሉእነት ክህልዎ እዚ ስግደትና ግን እንታይ ክንከውን ኣለና? ካብዚ ምምላኽ ጣዖት ክንሃድም ክንክእል ኣለና ማለት እዩ። ኦኬ፣ ኣይ ደሓን ኣነ ንብል ክንከውን ንኽእል ኢና፣ ግን እንተዘይተጠንቂቕናሉ ክሰርሕ ይኽእል እዩ ኣባና። ረዲና? ስለዚ ኖ፣ ኖ፣ ኣብ ኣምልኾ ዝመጽእ ዘበለ ነዚ ነገር ክንጭክነሉ ክኽእል ኣለና ክንብል ኣለና። ስለዚ፣ ኣብ ራእይ ዮሃንስ ምዕራፍ 4፣ ምዕራፍ 5 እንታይ ኢና ንርኢ? ዙፋን እዩ ሪኡ፣ እቲ ዝተቐመጦ ማለት እግዚኣብሔር ኣቦ፣ ኣብ ዙርያኡ ድማ 24 ሽማግለታት ጻዕዳ ክዳን ተኸዲኖም ኣኽሊል ኣብ ርእሶም ገይሮም ንእግዚኣብሔር ከዓ እንታይ ይገብሩሉ ነበሩ ይብል? ይሰግዱሉ ነበሩ። እቶም ኣርባዕተ እንስሳ እውን ከምኡ ይውድስዎን ይሰግዱሉ ነበሩ። እቲ ዝገረመኒ ኣብ ምዕራፍ 5 ሕጂ መጀመርታ፣ ስግደት ክንብል ከለና፣ እግዚኣብሔር ወይ ከዓ ብሓፈሻ ኣምልኾ ክንብል ከለና እንታይ ኢና ንብል ዘለና መስለኩም? ክንሰግድ ከለና ነቲ እንሰግደሉ ንኣምላኽ ክኸውን ይኽእል ንኻልእ ማለት እዩ። እንታይ ኢና ንብሎ ዘለና? እንታይ ኢሎም እቶም ሽማግሌታት? ንስኻ ንኹሉ ፈጢርካዮ፣ ንስኻሲ ንኹሉ ፈጢርካዮ፣ ንስኻ ይኹን ስለ ዝበልካ ኩሉ ኮይኑ ኣሎ፣ ንስኻ እዩ ኢኻ ትብሎ ዘለኻ ማለት እዩ። ኣብ 14 ድዩ 13 ራእይ ዮሃንስ ከዓ ነቲ ጸረ ክርስቶስ እቶም ዝሰግዱሉ ከምኡ እዮም ኢሎም። ሰገዱሉ እሞ፣ ነዚስ መን ይመስሎ? ነዚስ መን ክዋግኦ ይኽእል? ንመን? ነዚ ጸረ ክርስቶስ እኮ እዩ። ብምንታይ እዮም ዝገልጽዎ ዘለዉ? ብምስጋድ። ብምስጋድሲ ነዚስ መን ይመስሎ? ስለዚ ክስገደሉ ከሎ ሓደ ሰብ ወይ ሓደ ኣካል ክስገደሉ ከሎ እንታይ ኢና መልእኽቲ ነሕልፍ ዘለና ማለት ወይ እንታይ ማለትና እዩ? ንስኻ በይንኻ ኢኻ። ንስኻ በይንኻ ኢኻ። ጎይታይ ክኸውን ይኽእል፣ መንበረይ ክኸውን ይኽእል፣ ንስኻ በይንኻ ንብሎ ኣለና ማለት እዩ። ንጸረ ክርስቶስ ከምኡ እዮም ዝገብሩሉ ነይሮም። ንዑስ ዝመስሎ መን እዩ? መን ከ ክዋግኦ ይኽእል? ኢሎምሲ ፍግም ኢሎም ሰገዱ። እንታይ ማለት እዩ? በይኑ እሱ ማለት እዩ። ኣብቲ መልእኽቲ በይኑ ንሱ ማለት እዩ። ስለዚ ካብ ምምላኽ ጣዖት እንታይ ግበሩ ኢሉ? ኣብ ዘጸኣት 20 ምሽ ካብተን 10 እታ ቀዳመይቲ ትእዛዝ እንታይ እያ ትብል? ካብ ምድሪ ግብፂ ካብ ቤት ባርነት ዘውፃእካ ኣነ እግዚኣብሔር እየ እሞ፣ ካልኦት ኣማልኽቲ ኣይሃልውካ። ተረዲእና? ኣይሃልውካ ካልኦት ኣማልኽቲ። ኣነ የውፅኤካ ካብ ቤት ባርነት። ኣነ የውፅኤካ። ስለዚ ክተምልኸኒ ወይ ክተምልኾ ዝግብኣካ ንዓይ ጥራይ እዩ። ስለዚ ሓደ ሓደ ግዜ ከይተረድኣና ንገንዘብ ከም ነምልኾ ትፈልጡ ዲኹም? መንበሪና መን እዩ? እግዚኣብሔር። እነምልኾ ንኣምላኽና ጥራይ፣ እነሕጉሶ ንኣምላኽና ጥራይ፣ እንሰግደሉ ንኣምላኽ ጥራይ። እግዚኣብሔር ይመስገን። እዚ ካብ ምምላኽ ጣዖት ህደሙ እና ኣብታ ምዕራፍ 5፣ ኣብታ ምዕራፍ 4 እንታይ ኢሎም ሰጊዶም እቶም 24 ሽማግሌታት? ንስኻ ንብዘሎ ፈጢርካዮ ኢሎም። ኣብ ምዕራፍ 5 ግን ነቲ ዝተሓርደ ገንሸል ምስ ረኣይዎ ክውድስዎ ጀሚሮም። ስለዚ እንታይ ንውሰድ? ንእግዚኣብሔር ስለ ፈጣርነቱ ክነመስግኖ ግቡእና እዩ። በቃ ንሱ ስለ ዝፈጠረ ኣለና እንዳበልና ክነኽብሮ ክነመስግኖ ግቡእና እዩ። ራእይ ዮሃንስ ምዕራፍ 5 ፍቕዲ 9 10። ንሳቶም ከኣ ተሓሪድካስ ብደምካ ካብ ብዘሎ ዓሌታትን ቋንቋታትን ህዝብን ኣህዛብን ንኣምላኽ ዝኾኑ ሰባት ዓዲግካሉ ኢኻ። ንኣምላኽና ዝኾኑ መንግስትን ካህናትን ገቢርካዮም፣ ኣብ ምድሪ ድማ ክነግሱ እዮም እሞ፣ ንስኻ ነቲ መጽሓፍ ክትወስዶ፣ ነቲ መሓትም እውን ክትፈትሖ ብቑዕ ኢኻ እናበሉ ሓድሽ መዝሙር ዘመሩ። ሓድሽ መዝሙር። ናይቲ መዝሙር ትሕዝቶ ዶ ርኢናዮ? ናይቲ መዝሙር ትሕዝቶ ስለ ርእሶም ኣይኮነን። ኣብቲ ምዕራፍ 4 ስለ ፈጣርነት ናይ እግዚኣብሔር ሰጊዶም፣ ንስኻ ንብዘሎ ፈጢርካዮ ኢሎሞ። ኣብ ምዕራፍ 5 ግን ኣርባዕተ እንስሳን 24 ሽማግለታት እቲ ትሕዝቶ ናይ መዝሙሮም ውዳሴኦም እንታይ ነይሩ? ተሓሪድካስ ኢሎም ካብ ብዘሎ ኣህዛብን ዓሌታትን ንኣምላኽና ዝኾኑ ህዝብስ እንታይ ጌርካ ኢኻ? ዓዲግካሉ ኢኻ። ተረዲእና? ስለ መን ማለት እዩ? ስለ ኣባና ዝኾነ ማለት እዩ። ስለ ኣብ ሰብ ዝኾነ ማለት እዩ። ስለ ንዓና ዝኾነ ምድሓን ብክርስቶስ የሱስ ግብሪ ጽድቂ፣ ብክርስቶስ የሱስ ምሕራድ ንዝኾነ ነገር እሶም ኣብ ሰማይ ኮይኖም እንታይ ገብሩ? ውድሶ። ሓድሽ መዝሙር እንታይ ገበሩ? ዘመሩ። እቲ ምኽንያት መን እዮም? ንሕና እኮ ኢና። ስለቲ ኣባና ዝኾነ መን እዮም ዘመስግኑ? እቶም ሽማግሌታት፣ እቶም ኣርባዕተ እንስሳታት። በቃ ብሓጎስ። እሶም ጥራይ ከ ኣይኮኑ። ትሕት ኢሎም ከኣ መን ኣመስጊኖሞ? ረአኹ ድማ ኣብ ዙርያ እቲ ዙፋንን እቶም ኣርባዕተ እንስሳን እቶም ሽማግሌታትን ከኣ ድምፂ ብዙሓት መላእኽቲ ሰማዕኹ። ሽማግሌታት ጥራይ ኣይኮኑን፣ እንስሳታት ጥራይ ኣይኮኑን፣ መን ከኣ ተሓዊሶሞ? መላእኽቲ። መቸም ኣብ ዝሓለፈ ርኢና ነይርና ምሽ? ንደቂ ኣብርሃም ኣልዓልካዮም እምበር ንዘርኢ መላእኽትስ ኣየልዓሎም ምሽ ኢሉ? መላእኽቲ ንዓና ዘይገበርካስ ኣይበሉን ማለት እዩ። ዘርኢ ኣብርሃም ጥራይ፣ ነቶም ዝወደቁ ናትና ከየልዓልካስ ኣይበሉን። እንታይ ደኣ ኣባና ብዝኾነ ነገር ውዳሴኦም ቀጺሎም እዮም ማለት እዩ። እሶም ከዓ ስዒቦም። መላእኽቲ እውን ስለቲ ኣባና ዝኾነ፣ ብክርስቶስ የሱስ ኣባና ዝኾነ ነገር ኣብ ሰማይ መዝሙርን ውዳሴን ኣሎ ማለት እዩ። ግን እኮ መን እዩ ክቕድም ዝግብኦ? ንሕና እኮ ኢና ክንቅድሞ ዝግብኦ። ኣባና ድዩ ተፈጺሙ? ካብ ባርነት ወፂና፣ ካብ ሰይጣን እስራት ወፂና፣ ካብ ሓጢኣት ወፂና፣ ንሕና ኢና ብውዳሴ ክንፍለጥ ዝግብኣና። ግን እሶም የመስግኑ፣ ሽማግሌታት የመስግኑ፣ ይውድሱ፣ ይሰግዱሉ። ዳሕራይ ድሕር መላእኽቲ ኸዓ ሽማግሌታት ኣለዉ። ኣለና ዶ? ኣለና ዶ? ሕራይ። ሽማግሌታት፣ ኣርባዕተ እንስሳታት፣ እንደገና መን ተሓዊሶሞ ኢልና? መላእኽቲ ተሓዊሶሞ። ኣብ ራብዓይ፣ ኣብ ሰማይን ኣብ ምድርን ኣብ ትሕቲ ምድርን ኣብ ባሕርን ዘሎ ፍጡር ኣባታቶም ዘሎ ዘበለ ኩሉ እውን በረኸትን ክብርን ግርማን ስልጣንን ንዘለኣለም ኣለም ነቲ ኣብ ዙፋኑ ተቐሚጡ ዘሎን ነቲ ገንሸልን ይኹን ክብሉ ከለዉ ሰማዕኩ እዩ። ራብዓይ ከኣ ናይ መን ሰሚዑ? ኣብ ሰማይን ኣብ ምድርን ኣብ ትሕቲ ምድርን ዘሎ ከኣ ክህቡ ከለዉ ሰሚዑ። ዮሃንስ ይሰምዖ ዘሎ ናይ መላእኽቲ ሰሚዑ፣ ናይ 24 ሽማግሌታት ሰሚዑ፣ ኩሉ እንታይ ውዳሴ ጥራይ፣ ውዳሴ ጥራይ፣ ምምስጋን ጥራይ። ዳሕራይ ሰማዕኩ ምስ በለ እቶም ሰሚዑ ካብ ምድሪ ምስጋና ክወፅእ ከሎ መን ይሰምዖ ዘሎ? ዮሃንስ ሰሚዑ። ሽዑ እንታይ ኢሉ? እቶም ኣርባዕተ እንስሳ ከዓ ኣሜን በሉ። ንናይ መን ዘረባ እዩ ወይ ንናይ መን ውዳሴ እዩ? ንናይ ሰባት ውዳሴ ማለት እዩ። ውዳሴ ምስ ደየበ ንሶም ከዓ እንታይ በሉ? ኣሜን። ነቲ ናትና ውዳሴ ሰሚዖም ማለት እዩ። እቶም ሽማግሌታት እውን ፍግም ኢሎም ሰገዱ። መበገሲኡ መን እዩ ማለት እዩ? ንሕና ኢና። ኣንቱም ምሽ ጥዑም ጎይታ ረዲእና ነምልኽ ነርና። እግዚኣብሔር ይመስገን። ከንቱ ነገር ይመስለኩም እዚ? ኣይኮነን፣ ኣይኮነን። እግዚኣብሔር ይመስገን። እሶም እቶም ኣርባዕተ እንስሳታት ሲ ኣሜን በሉ። እቶም 24 ሽማግሌታት ከዓ እንታይ ገበሩ? ፍግም በሉ። ስለዚ ኣምልኾ ከም ዝኸውን ኣሎ ማለት እዩ። እግዚኣብሔር ስለዚ እቲ ሓሳብ ካብ ምምላኽ ጣዖት እንታይ ንግበር? ንህደም። ኣይናትናን እዩ ማለት እዩ። ኣረ ኣይናትና። ንሱ ባዕሉ ሲሉ ዕብራውያን 13 ንሱ ባዕሉ ኣይሓድገካን እዩ፣ ከቶ እውን ዕሽሽ ኣይክብለካን እዩ ኢሉ እዩ እሞ፣ ንብረትኩም ወይ ናብራኹም ብዘይ ፍቕሪ ገንዘብ ይኹን፣ በቲ ዘለኩም ዕገቡ እዩ። ፍቕሪ ገንዘብ ኣይሃልወኩም። ንምንታይ? እግዚኣብሔር የንብረኩም ስለ ዝኾነ። ኣለና ዶ? እግዚኣብሔር ባዕሉ ኣለኹልካ ኢሉ እዩ። እግዚኣብሔር ይጨንቆ? እግዚኣብሔር ይኽእል። እግዚኣብሔር ይኽእል። ነቶም ሃፍታማት ኢሉ በቲ ንኹሉ ብልግሲ ዝህብ ኣምላኽ እምበር በቲ ሓላፊ ሃብቲ ከይእመኑ እንታይ ግበሮም? ኣዝዞም። መንፈዓትኩም ጽቡቕ ወስኹሉ፣ ቢዝነስኩም ይወስኽ። ኣብኡ ግን እንታይ ትግበሩ? ኣይትዋገሩ። ሳላኻ ኣይትበልዎ። ሕቑፍ ኣይተብልዎ፣ ኣይትሰዓምዎ ማለት እዩ። ኢዮብ 31 ብእለይ በዚሕለይ ኢደይ ከዓ ኣብዚሓ ደሊባ ኢለ ተሓጒሰ እንተዝኸውን ሲ ሃብተይ ደሊበ ማለት ብእለይ በዚሑለይ። ክንደይ እቲኹም ግራት 100 እንታሹ በቲ ካብ መፅእ ክንደይ ይውስኽ። ብኸምኡ ኣይሕጎስን እዩ። ብእለይ በዚሕለይ ኢደይ ድማ ኣብዚሓ ደሊባ ኢለ ተሓጒሰ እንተዝኸውን ሲ ኢሉ። በዚ ከምዚ ሲ ንልዑል ኣምላኽ እንታይ ምኾንኩ? ከሓዲኡ ምኾንኩ። እንታይ ማለት መስለኩም? እቲ ሃብቲ ምስ በዝሓሉ በቃ ምስኡ የዕልል ማለት እዩ። ንስኻ እኮ ሳላኻ እኮ ይብሎ ኣሎ ማለት እዩ። ነታ ተፈታዊ ሰብ እኸውን፣ ሰባት ይዕድሙኒ፣ ዘረባይ ተሰማዕነት ይህልዎ። ምኽንያቱ እኮ ንስኻ ኢኻ ነታ ሃብቲ ማለት። ኣነ ግን ኣይብልን ኢሉ እዩ። በዚ ከምዚ ንልዑል ኣምላኽ ክሓልዩ፣ ኣነ ግን መንበረይ ንስኻ፣ ናይ ጥዕናይ ምኽንያት ንስኻ፣ ክሰርሕ ስለ ዘለኒ እሰርሕ። እሞ እንታይ ግን ንስኻ ኢኻ። ኣምላኽ ይመስገን። ስለዚ እንንከባኸቦ ብጀካ እግዚኣብሔር ወይ ከዓ እነምልኾ ካልእ የብልና። ኣሜን። ስለዚ ካብ ምምላኽ ጣዖት ህደሙ ምስ በለ ግን ንእግዚኣብሔር እንታይ ግበሩ? ስገዱ። ሕጂ ብምምላኽ ኣምላኽ ክንፍለጥ ክንክእል ኣለና። ኣሜን። ስለዚ እቲ ዓንተወይ ዝበልኩኹም እንታይ ክንከውን የብልና? እወ ኣምልኾ ጣዖት ኣይነምልኽና ምስ በልና ደው ክንብል የብልና። ካብ ምምላኽ ጣዖት ተሓለዉ ምስ በለ ግን ናብ ምንታይ ካሕለፉ? እግዚኣብሔር ካምልኹ። ሕጂ ገለ ሰብ ፍጹም ይጻረሮ ንምምላኽ ጣዖት፣ ንእግዚኣብሔር ግን ኣየምልኹን። ተረዲኣትኩም እዛ ሓሳብ? እወ፣ እዚ ኣይትግበር ዝተባሃልካዮ ኣይትገብርን፣ ነዚ ኸዓ ትገብር።